ሰባት፣ ደሓን ዲኹም? ፍቱዋት ተኸታተልቲ ጩራ ኢንግሊሽ፣ how you doing? ኦኬ፣ ናይ ሎማዓንቲ መደብና ምስጋና ወይ ከዓ ታንክስጊቪንግ ይኸውን። ከመይ ጌርና ጽቡቕ ንዝገበሩልና፣ ውዕለት ንዝወዓሉልና፣ ጸገምና ንዝበጽሑልና ሰባት ክነመስግን ንኽእል in English። ኦኬ፣ ምስጋና ካብቲ መዓልታዊ ክንጥቀመሎም ካብ ንኽእል ዝርርብ ሓደ እዩ። ያ፣ መዓልታዊ ማለት ክነመስግኖም ንኽእል ሰባትስ፣ ኣነ ቴንክ ዩ ከይበልኩ ዝውዕለሉ መዓልቲ ዳርጋ የለን ክብል ይኽእል እየ። So based on this፣ እዚ ፕሮግራም ሒዘልኩም መፂአ ኣለኹ። ብሓደ ንጽናሕ። ደፍተርን ወረቐትን፣ ኖ፣ ደፍተርን እስክሪብቶ ምሓዝ ከይትርስዑ። ኖት ሓዙ፣ by the way, on your phone or something፣ ብቻ ግን ኖት ሓዙ። ኦኬ፣ ኖት ምሓዝ ከይትርስዑ፣ ብጣዕሚ ክጠቕመኩም እዩ። So let's go to the lesson. እታ ኩሉ ሻዕ ዝተለመደት ንምስጋና ንጥቀመላ ቃል እንታይ እያ? ቴንክ ዩ። እቶም ኔቲቭ ስፒከርስ ዋላ ይጥቀምሉ እዮም፣ ግን ካብ ቴንክ ዩ ወፃኢ ብዙሕ ኦፕሽናት ኣለና። ላይክ ቴንክ ዩ፣ ቴንክ ዩ፣ ቴንክ ዩ፣ it's boring ክደጋገም ከሎ፣ ያ። ስለዚ እቶም ካልኦት ኣማራፅታት ከዓ ንረእዮም። ቴንክ ዩ ወይ ከዓ ቴንክስ፣ ቴንክስ ክንብል ንኽእል። ቴንክስ ማለት ላይክ የቐኒየለይ። ቴንክ ዩ፣ የቐኒየለይ፣ ክልቲኡ the same meaning እዩ ዘለዎ። ኦኬ፣ thank you so much. Thank you so much እንታይ ማለት እዩ? ብጣዕሚ የቐኒየለይ። ላይክ so ማለት ቬሪ ከም ማለት እዩ። ቬሪ። Thank you very much ወይ ከዓ thank you so much፣ ብጣዕሚ የቐኒየለይ። ኦኬ፣ ወይ ከዓ thank you very much፣ ብጣዕሚ የቐኒየለይ፣ ብጣዕሚ የመስግን። ኦኬ፣ thanks a million. Thanks a million. Thanks a million ማለት በቃ ብጣዕሚ ላይክ ከምዚ thank you so much እዩ ሚኒንጉ፣ ብጣዕሚ የቐኒየለይ ንምባል እዩ። ግን ካሊእ ዓይነት ኣዘራርባ ወይ ከዓ ካሊእ ዓይነት ሜትድ ክንጥቀም ንሕዳር ኢልና we can say thanks a million. Thanks a million፣ ላይክ ሚልዮን ግዜ የቐኒየለይ፣ ሚልዮን ግዜ የመስግን ዝዓይነቱ፣ በቃ ደጋጊመ የመስግን ዝዓይነቱ እውን እዩ፣ ኣብዚሐ የመስግን እውን እዩ። ብቻ ግን ብጣዕሚ ቴንክ ዩ ንምባል thanks a million ክንጥቀም ንኽእል። ኦኬ፣ thanks a lot. Thanks a lot እውን ከምዚ the same thank you so much ከማለት እዩ። ብጣዕሚ የቐኒየለይ። Thanks a lot. A lot ብዙሕ ማለት እዩ። ብዙሕ የቐኒየለይ፣ ብዙሕ የመስግን። So thanks ብጣዕሚ የቐኒየለይ ማለት እዩ። ኦኬ፣ thanks a bunch. Thanks, thanks, please፣ thanks ኣይትበልዎ። Don't say thanks, just say thanks. Thanks, thanks, thanks. Thanks a bunch። እዚ እውን thanks a bunch ማለት ብጣዕሚ የቐኒየለይ ወይ ከዓ ብብዙሕ የመስግን ወይ ከዓ thank you፣ yeah. Okay, so እዚኣ ፍልይ ዝበለት ብጣዕሚ ማለት sometimes ብጣዕሚ ውዕለት ናይ ዝኾነ ሰባት ውዕለቶም ይበዝሐና እሞ እንታይ ኢልና ከም ነመስግኖም ይጠፍኣና። እንታይ ኢልና ከም ነመስግኖም ማለት በቃ ቃላት ንስእነሉ። ነቲ ምምስጋንስ ቴንክ ዩ ማለት ጀስት ኖርማል ይኾነና ነው። ምስቲ ውዕለታ፣ ምስቲ ዝገበሩና ውዕለት ክነፃፀር ከሎ ንእሽተይ ይኾነና። ቴንክ ዩ ወይ ከዓ የቐኒየለይ ምባል ይውሕደና። ሶ እንታይ ንብል? እንታይ ኢለ ከም ዘመስግነካ ኣይፈልጥን ወይ ከዓ ንዓኻ ንምስጋን ዝኸውን ቃላት የብለይን፣ ምስጋናይ ዝገልፁ ቃላት የብለይን ንብል። So I don't know how to thank you. I don't know how to thank you. እንታይ ኢለ ወይ ከመይ ኢለ ከመስግነካ ከም ዝኽእል ኣይፈልጥን። So በቃ ብጣዕሚ ውዕለት ንዝገበረልና ሰብ use it, yeah. I don't know how to thank you. You mean a lot to me. You did a lot to me ክንብል ንኽእል። I can't thank you enough እንታይ ማለት እዩ? ኢነፍ ማለት እኹል ማለት እዩ። ኢናፍ ኣይትበሉ ፕሊዝ፣ ኦኬ? ኢናፍ ዘይኮነ ኢነፍ፣ ኢነፍ፣ ኢነፍ። Okay? I can't thank you enough. So when we say I can't thank you enough, እኹል ከመስግነካ ኣይክእልን ማለት ምስቲ ዝገበርካለይ ውዕለት ወይ ከዓ ምስቲ ዝገበርካለይ ጽቡቕ ነገር ንዕኡ ዝኣክል ምስጋናስ ከመስግነካ ኣይክእልን። So ብጣዕሚ ጽቡቕ ጌርካለይ ኢኻ። By the way, here እዚ ክንብል ከለና እንታይ ማለት እዩ? We are just saying thank you so much ኢና ንብል ዘለና ብካሊእ ኣበሃህላ። Thank you so much ማለት እዩ። Okay? Words cannot describe how thankful I am እንታይ ማለት እዩ? ወርድስ ማለት ቃላት ማለት እዩ። ካናት፣ ካንት ማለት ከ ካንት፣ እዚ ካናት ማለት እዩ። ካን ኖት ብሕፅረት እንታይ ከመይ ክፅሓፍ ይኽእል? ካንት። Okay? So words can't describe how thankful I am. ዲስክራይብ ማለት ከ ምግላፅ ማለት እዩ። ሃው ማለት ከመይ፣ ቴንክፉል፣ ቴንክፉል ማለት ኣመስጋኒ፣ I am. So ቃላት እኳስ ክገልጽዎ ኣይኽእሉን፣ ቃላት ክገልጽዎ ኣይኽእሉን። ከመይ ንዓኻ ዘለኒ ምስጋና ወይ ከዓ ንዓኻ ዘለኒ ምስጋና ቃላት ክገልጽዎ ኣይኽእሉን ማለት እዩ። ኦኬ። Many thanks። Many እንታይ ማለት እዩ? ብዙሕ። Many thanks፣ so ብዙሕ ምስጋና ማለት ዘይኮነ፣ ያው ብጣዕሚ የቐንየለይ ማለት እዩ። ኦኬ። I appreciate it። ጽቡቕ ነገር ንዝገበረልና ሰብ I appreciate it ኢልናዮ እንታይ ማለት እዩ? ብኻሊእ በሃላ we are saying thank you ኢና ንብሎ ዘለና። ግን I appreciate ማለት ምብርታዕ ማለት እዩ። I appreciate you። I appreciate you። You need to appreciate me ተኢለ ክተበረታትዐኒ እኮ ኣለካ። I need your appreciation። ናትኩም ምብርትታዕ ይደሊ እየ። So appreciate ክንብል ከለና ኣብዚ ነቲ ዝገብሮ ጽቡቕ ነገር እንዳበረታታዕና ብኻሊእ መንገዲ ከዓ ከለና ነመስግኖ ኢና ዘለና። Appreciate ማለት everybody knows that we are saying like thank you, okay? What would I do without you? What would I do without you? ብዘይካኻስ እንታይ ኮን ምገበርኩ ነይረ? ንኣብነት ዝኾነ፣ ንኣብነት ናይ ቅርሺ ሕፅረት ኣጋጢሙና እሞ ብዙሕ ሰብ ክሕግዘና ኣይከኣለን። ግን ሓደ እሙን መሓዛና መፂኡ እታ ክፍተት ንሳ እንድሕር ደኣ መሊኡልና እሞ እታ ዝሓሰብናያ እንድሕር ደኣ ጌርና፣ ወይ ከዓ ብሰንኪ እታ ዝበና ሰብ ምስኣና እኮ እታ ስራሕ ፌል ክትገብር ወይ ዝሓሰብናዮ ነገር ዘይክኸውን እዩ ነይሩ፣ ሓቀይ? So ሰብ እሱ ብምምፅኡ ወይ ከዓ ሰብ ስለ ዝሓገዘና ግን እቲ ዝሓሰብናዮ ነገር ጌርና ኣለና። So እንታይ ክንብሎ ንኽእል? What would I do without you? እስኻ ተዘይትህሉ ነይርካስ፣ ወይ ከዓ ብዘይካኻስ እንታይ ኮን ምገበርኩ ነይረ? ብኻሊእ ኣበሃህላ ነመስግኖም ኢና ዘለና ማለት እዩ። We are just saying thank you። ካሊእ መንገዲ ናይ thank you፣ okay? Thank you ንምባል ካሊእ መንገዲ እዩ። ምንም ኮምፕሊኬትድ ነገር የብሉን። What would I do? በቃ፣ ንኣብነት ትግርኛ እውን ክንጥቀመሉ ኢና። ብዘይካኻስ እንታይ ኮን ምገበርኩ ነይረ? እዚ ክንብሎ ከለና እኮ ብጣዕሚ ነቲ ሰብ እሱ እግረ መንገድና ምስጋናና ኢና ንገልፅ ዘለና፣ yeah? That's it. That is so kind of you. Kind ማለት የዋህ ወይ ከዓ ርህሩህ ማለት እዩ። ኦኬ፣ ከም ጥዑይ ሰብ ኢና ንብሎ። ጥዑይ ማለት ናይ ጥዕንኡ ዘይኮነስ የዋህ ንምባል። ኦኬ፣ so that is so kind of you ማለት ዋ ብጣዕሚ ጥዑይ ሰብ ኢኻ፣ ብጣዕሚ ለዋህ ሰብ ኢኻ ንምባል እዩ። እዚ ዝኾነ ንኣብነት ንዝተገበረልና ልግሲ ወይ በቃ ልግሲ ማለት ልግሲ ድዩ ዝበሃል፣ ሓቀይ? ዝኾነ ሰብ ዝኾነ ውዕለት ብቻ ውዕለት ክውዕለልና ከሎ፣ በተለይ ዘይሓሰብናዮ ክኸውን ከሎ፣ ብጣዕሚ ጥዑይ ሰብ ኢኻ፣ ኣብ ፀገመይ በፂሕካለይ ወይ ብቻ ፅቡቕ ነገር ጌርካለይ ንምባል we can say that is so kind of you። ብጣዕሚ የዋህ ወይ ከዓ ለጋስ ሰብ ኢኻ ንምባል። Okay, so we are saying indirectly, we are saying just thank you። የቐንየለይ ኢና ንብል ዘለና by the way። Okay, thanks for having my back። እዚ someone for support ንዝገበረና። Support እንታይ ማለት እዩ? Support፣ support፣ sorry፣ ደጊመ ክፅፈልኩም እዚኣ። Okay, support። Support ማለት ሓገዝ። ስለዚ ንዝኾነ ንዝሓገዘና ሰብ፣ for those of who support us, like we can say thanks for having my back። Support ንዝገበሩና ወይ ከዓ ንዝሓገዙና ሰባት we can say this። ንኣብነት ጊፍት ንዝሃቡና እዚ ክንብል ኣይንኽእልን። By the way, ጊፍት ንዝሃበና ሰብ thanks for having my back ኣይንብልን። ንዝሓገዘና ሰብ እዩ። Okay, thanks for having my back። You shouldn't have። Oh, you shouldn't have፣ you should not have እዩ ፅሒፈዮ ዘለኹ፣ not ኢለ ፅሒፈዮ ዘለኹ by the way። ግን you shouldn't have፣ shouldn't have, like should not, shouldn't። You shouldn't have። ዘይተፀበናዮ ነገር፣ እዚ ከዓ ዘይሓሰብናዮ፣ ኤክስፔክት ዘይገበርናዮ ከዓ ካብ ዝተፀበናዮ ንላዕሊ ዝኾነ ነገር ክግበረልና ከሎ፣ oh, you shouldn't have። ንኣብነት ዝኾነ ሰብ ቦርሳ ኣትሓዘኒ፣ ዝኾነ ብዙሕ ነገር እንድሕር ደኣ ሒዝና ኣለና፣ እታ ቦርሳ ክሕዘልና እንድሕር ደኣ ሓቲትናዮ፣ ካብኡ no ካሊእ ክሕግዘካ ገለ እቲ ምሳና ዘሎ ኩሉ እንድሕር ደኣ ተቐቢሉና፣ oh, you shouldn't have፣ no እዚ እኮ ክትገብር ኣይምተገበአካን ማለት ግዴታ የብልካን። ንስኻ ጥዑይ ሰብ ስለ ዝኾንካ ወይ ፅቡቕ ሰብ፣ ፅቡቕ ድዩ ዝበሃል መልክዕ ዘይኮነስ ናይ ውሽጢ ፅባቐ፣ ኦኬ፣ ሰብ ስለ ዝኾንካ ኢኻ እዚ ጌርካዮ ንምባል you shouldn't have፣ no, you shouldn't have ክንብል ንኽእል። By the way, you shouldn't have ከምዚ no ክትገብሮ የብልካን ዝዓይነት ዘይኮነ፣ በቃ ክትገብሮ እኮ ኣይምተገበአካን፣ ምስኪን ብዝኾነ ገፅ ማለት እዩ። So you shouldn't have ማለት ክትገብሮ እኮ ኣይምተገበአካን፣ it's like ግዴታ የብልካን። Okay, so ግዴታ የብልካን እዚ ክትገብር፣ ግን ብጣዕሚ ለጋስ ወይ ከዓ የዋህ ሰብ ስለ ዝኾንካ ግን እዚ ጌርካዮ ኢኻ ኢና ንብል ዘለና ማለት እዩ። You shouldn't have። You made my day። እዚ ከዓ ጽቡቕ ንኽስምዐና ዝገበረና ሰብ፣ ንኣብነት ዕምባባ ሒዞምላ መጺኦም ንግሆ ኦፊስ ኣቲና ገለ ዕምባባ ሒዞም ጊፍት እንድሕር ሂቦምና፣ like, for nothing, "Oh my God, you made my day, thank you" ክንብል ንኽእል። "You made my day" ጥራሕ ተኢልና እውን it's just another way of saying, like, "Thank you." ብኻሊእ መንገዲ "Thank you" ምባል እዩ። "You made my day. Thank you." "Thank you" ክንብል ንኽእል። By the way, "That's so kind of you. Thank you" ክንብል ንኽእል ኢና። "That's so kind of you" ጥራሕ ኢልና እውን ሱቕ ክንብል ንኽእል ኢና። Just we are saying thank you, okay? ስለዚ "You made my day" ማለት በቃ መዓልተይ ኢኻ ኣብሪህካዮ፣ like መዓልተይ ኢኻ ሰሪሕካዮ ድዩ ዝኸውን ዘሎ? "Made" ማለት ምስራሕ እዩ፣ ግን መዓልተይ ኢኻ ሰሪሕካዮ in a sense ጽቡቕ ጌርካለይ ወይ ጽቡቕ ጌርክለይ፣ okay? I owe you one. I owe you one እንታይ ማለት እዩ? I owe you one ዕዳ፣ like ከመይ እዩ? ዝኾነ ሰብ ዝኾነ ነገር ክበና ከሎ ወይ ዝኾነ ፌቨር ውዕለት ክውዕለልና ከሎ እንታይ ኢና ንብል? "ዋይ፣ በዓል ዕዳ ደኣ ጌርካና፣ በዓል ዕዳ ደኣ ጌርክኒ፣ በዓል ዕዳ ጌርካኒ።" ያ? ስለዚ "I owe you one" ማለት ከዓ እንታይ ኢና ንብሎ ዘለና ሕዚ? በዓል ዕዳ ጌርካና ክንብል ከለና፣ በዓል ዕዳ ጌርካኒ ንምንታይ ዘይኮነ፣ በዓል ዕዳ ጌርካኒ ግን በቃ just is another way of saying thank you፣ ካሊእ መንገዲ ናይ የቐንየለይ ናይ ምባል እዩ። ስለዚ ኣብዚ "I owe you one" ማለት the same፣ በዓል ዕዳ ጌርካኒ። I owe you a favor, like በቃ ውዕለት ኣለኒ። ውዕለት ኣለኒ ማለት ዝመልሶ ውዕለት ኣለኒ ማለት እዩ። Okay, so ከምዚ ጌርና thank you ወይ ከዓ የቐንየለይ ክንብል ንኽእል። Try it፣ እሺ፣ ሞክርዎ ግን። ኤክሰርሳይዝ ማለት try it, like, with your friends, with your family, with your relatives፣ ምስ ኩሉ፣ ምስ ቤተሰብ፣ ምስ መሓዛኹም፣ ምስ ኣዝማድኩም፣ just let's try it, okay? English ቋንቋ by the way is nothing፣ ቀሊል ነገር እዩ። ቀሊል ዝኸውን ግን መዓዝ እዩ? When we try it, okay? ኩሉ ሻዕ ፕራክቲስ ክንገብሮ ከለና፣ ኩሉ ሻዕ ክንምክሮ ከለና it becomes easy. So thanks for watching this video. ቀጻሊ ከዓ ብኻሊእ ኣርእስቲ ክሳብ ንራኸብ ክናፍቐኩም እየ። See you guys, bye.